فيلمنا جمر أقواقم بحر أمريكا جون ستار عساس مادي أو لعل جالو ودوكيسون تتصبنا رأينايو عندوت جن نما تصاوريو زخونا نجر آتيو غاودك أسيول علومو عوي عساس حزا مسيلو بطعمي حقوس جون اتقمد بحيلي سحاو سلازنهره عوي عسا أي حيزيلو تحقيسو اتقمد نخيو التقصو مطورو العلو ناس عوي تسنح جون زي فلوت أنا جرجن نما تصاوريو آتيني عوي نجر عسا زي كونس فرق أسب فرقا دما عسا مرميد التبال في الترتيا جنبينا زي كونتس استولد حدش تسان ودا حزان مهدامات موكر زلا بزنورا فتنت كان جون جلوا رحقات حمسمو أهانت سو زي نورا جلوا ودا حويقاتو ناي جون تخرت نمسراق تمليسا نفت بحر تحمس جون ناوي كيدا غمت نورت نخيفلت بلعل نخريقا نلعل توزق جون كدم حجي كمزي عينت فترة رئيس لزي فلت بتحمي دنقت أو عالمنا ناي مجمرة مرميد زحازة سوتو هايلو تاريخ كنقرولو بحلو نحاسو أجن إنكي تفولتو هاو قدميو متسنحكو خيقاجة اتا مرميدون تقاط عم تتقيمة انكي تشجرت ود حزان مملاط نافتا كديفاهلو زنورت مركب تخيد أو مساسالي ساعات شيرين ناويت زبالو خلت فقرات حدش يهود نمجمار نافت خواوي بجلوو منا متون ريوم جلوو ملعيلوم نمقوعس انت داليو جن هتسان الناخي سمعمو اتا مرميدو صندوق حاوي أزقر فوتو هتساني رخوو مسؤو افتخوا ولا حدث سو سلازيت سنحومون حيزومو نقزوهم كملوس يوسنو زي فلت أنا جرجن اتا مرميد ودا بسباتنا توسده حزينة غمت تموتهم زلايو قودات من اللي سلو من قد سلازين ورا كم زيلو عسى سلست عامت يحلف ويتنا شيرن نزهت عنكم نايو علوم يعويومو كوديلو منشم يوصلو كم تزحسوو أفتا من بريتهم زغونت جلواون توريست ناس تفلالي كفالات بحرنا انقساقسو معالتاون جرؤم نمركاو استفلالي تعري غورو نيروم أبز معالت زي كودي نافت زنورو نحمسا وددر ساعات حليفو سلزنورة نولو دخ نغرو من كي تتصبيه ناقوية يخيد جن نافت وددر زكايد اللو بوتا توست بجلوا تلاعي لسلت انحطو تراي تسفاي قوريطان زليلو نافت بحري اتمو بتزنورو فتقنا محماس عقمي تحاديقاتو زخدت جلوانو على قدموا يحلف كودي ولا سب مسيل عهد أمبر أما يكأتن كلو كاوديو زورو صنع محماس عقمي حجون كم زلو قلتسيو نفتو ددر زكايدو الاستاديوم كنت سعنكلنا أستلت أنيونو كودي اتو ددر نخجمر دقايق أريوان كلو كودر صاحجب زي ممتقو بتعمي تجاني غزلو جن كودي أفتات غكرينيا ساعات نفت استاديوم يتسحمو كدون تغيرو نمو ودداري داله اتا ملكت كتوهاو من كلا زليلوم نوزو محمد سياتيومو كودو على بحيال فتنة حمس دامبر اتو شون زبحال تفوغا غاريو قديمو يودق جن كلتيوم أحدا غانتا سلزنورو أسلطانيوم طعمي حقوس لعل زدما أفتو كتسالسو من زكايد ناي فاينالو ددر تساتف تخونو بمخانوم بطعم دسيولو جن سوم زوانوم قمتيلوم انا تزارون كلو جيس سبال كالي قلعة نوزو محمد صديفي آتي كودي جيزن كيت بأزاليولي آتمو حميس حيزو يوتق جنجيس نخمس جنوكا منهم جيزان كيرغه كود تسيو يوتق بتوجن أفت جم بحري جون المحسر سلست عمت نتامر ميركا زري اندحر نخلو سب سلز نجره عود الناولو مسارح تقولهم ناس حقوان رئي جونجن ولا يسحقوه من ما يقدسن حدا معلتي نتامر ميد حيزو بأكال كم زري دماغ على آتيلهم اتقطر نسو كودنا وتمرت خيدن كلو كلهم ممهرتو اتود الدرس عراي كوينو سلز ودعو إنا براتات عوان رئي جندسيلو على يتنحد أمبر نايت مرتو تسيتو كم تنحمسا طبق سلازي نورة بتعمي حزن اتامم هرون بزعوانا بحري هوت أتنعم نغمتو كل تخلت تمهارو جيرا عيو جلتهم كودون اتعيون مسرح مستجيز زبال عن توغا محمس زرحنا قول عيد أمر جيس نكود بدن بجيرو قروس لزدالي دما بزعوانا بحري هوت بزحنا جريز فلد نسخام ستافيد ليكان بعلي كود إيلي نقرو كود جن بزعوات بروجكت منهم يتقدسن أزغط المعلتي لدوت سلزخونه بتقات أمي زالت أنغفالو تقيلو نجيس نافت مدلاوي عدمو أزغط المعلتون كلهم ممارتون أعرغتون لدوتون مخبار نقوزو إيماتو كودي مسكل تعرغتو شوننا سامنا تزناقع عن كلون جيس كل محجناكم زعينت مدلاو تعدي مسلا زي فلت تهانتو نافت مدلاو نامت إيريوو شونجن نقول محفار تراي محماز كم زي خلنا فلته زغط الجيزة بعد نحمس ينايلو الناس حقويت أنه سام نشون سوق نغل نجيرا ولا نجيس تكرا خلولو دامبر كودجن من كيبلا يسوقيلو بتقات أمي بتعم زحفر جيس دما اتناولدو تحيزو زمت أوهبتو نديو نكود نغتو حديدو كافت مدلاوت ينجوز إيملاس اتمشيت نسو ناوكف لغيدو كدك سنات دالين كلوجن أديو أتاجيس قدفلو هبتو تمسألومو كم زي كفتا تذكرو
كودي ون كفيتو خريان كله بزعبا بحر زنور سوات تزارب لبولد تحستو زلوا دسفاليت مصحف كوينات صنح التليت نسو اتا تخكلنيا ديون كودي زغونت مرميد كافت بحر توصمو ودا نعسر 3 عامت كابات فلي زعويلو غزا رحيقات تمت كودي ون تمساسال ساعات بحلمو اوشت بحر تحمس نديو تمثل صبقتو قالنا راي صنح جنت حلمي الارمو يقارصمو تدناغيص يلعل جنت الارم كطفوخ مكرن كلو كساقعو لي ترفن بحيل قوقن كلو جن كاوي كم زمص زي فلت الكتريك بسونو تحالفو نزا الارم يقتلا دحرزي نا تحتواي كفلي وردمو افريز نور صواستيو مليسو قوم طخمو كرن كلو مسيرو 5 دقائق يفلد كودي اذن غوز بزغطمو لو نغرات ولا قروتا يغرم دامبر بزح تخرتي هاون اتقطر نسو دما كودني جيس افت جمجم بحري قال مصنعتنا غوري رخو قريو خوغعون كلوون كودي بزعبا بايولوجين كالوت سابجكتاتن من تقداسنت سلازيولو كل غيز حماق وصيت زمص جيسون كم تتحسو لها كبيد يكونني لي نغرمو كودي وصيتي كاو زحجنو زحشن خوون بقله منقد تحجزنت خلدو لي حطو جيسون قلل زلت حساوي مص كودي كم يجيرو بدنب خمس حمس نجيس يلامدو جيس دما أو تمرت تصبغ وتصيد نخمسة نكودي حجزو كلتيهم تسماميعهم إدني إدن تتجاوبوا جن جيس أو نايكود إدي زنورة نعسى قرود زمسل نجري حزومه بتعميد إنجز جيس تجري منتدنيون أداك سوات كم زول نجري فلتن أو تنقروا عن جل تسحاو تتمنات نمبر أو سوكريو فتي مخمزة تسبعين نقرو جن جيس كم تنقلوت تدناجي هذا من ويد ما يتصرفون كودي جزات مليسو زمو إدو زنورو نجرات نخحتسو بتدقاقام سامنا على يقر فتسيمون خدو ليك قالون أديو شيرانون تجنيقة دحندي خيلا نفتخ فلتمتسمو نسان خيت فولتو قلتي في واتس نسان خيت ريوغن إدو ناو جبواتيو منم نجر كم زي تفترنا جيروا ناو كفلو يخيد أزغط المعالتي تمرت خيدن كلو جيس اتومو إيد كازنورو نجرات كم يخدو الكالو يلي حطومو كود تناديدو تطوي بلومو كالو اتسوات بزعاتو قداين خيسوم عسلاز فرحة متفاقط في يومهم جندقيم كاي تحتتني كندوز أكل قداس يكونني لي نقرو دحرزي جيس نكود بزعا بيولوجي استوسنا نجركم هروس لزنورو ناونا جيس جزان خدي بحالمو تسمام عميوتو أو غطحن كلو كودي نو حدا نفتو مجازنات أتيو أوش تزنورو نجرات نارعيت أنا جيس نازغن أتيولنان قلتفنا نوصايلنا تنقون كلو جن جوني متس لكا جون أبوني جيسيو جون نكودي ريومو أفت جمجم بحري مستوريستات بزح جيزة زحلف مغان دحر مفلاتو أفت بحري مرميد ويكالوت كاو عساوت أفوترات ريوهم تفوتروهم اللي حطو كودي بزحتو زتقرمو ناحق رغا مرميد اللوائل كاتأمن اللي حطو جونون هو كلمة 13 عمت بعينو غمز رئيني ملسلو كودي جون رئيا زولالو مرميد جن أديو مخانا من ما يفلتن جيس بتغونتات بتعم حفيروس لازنورة نكود خوابو نمرحق طراي اتناي بيولوجي بروجكتنا ناقدنك نجمر لنا اليوسدو رزقت السومن كودي سالا جيس حقوزوز نهره ناي بيولوجي وصيتو كافتنا كالي جيزه بتاعم زحشه سلازنهره حقوز كوينو نريو كنزي تحقاسو زي ننوح يتصنحن مغنياتو نوسو مقصصار كساو سانو حيال صماء مايك سمو يجمر كودي مايك ركون كلو سهرا قاريصو خمس مصو عليسته اتتصامق جن كطفو ليك علن ولدو زخرين كلو بتعمي يجنقو كود بتدقاقام خمزي حمم ولا ينقروم دامبر اتو إدو زنورا نجر كريون كلو زلت ايدون قصو كودي زون فقرات ناين جرامبر ناي سقاي ولدو خمزي خونو سلز بلد كافتوم تخكلن ولد ديدو زور اسكو حمام الخوني لي تراتر شيرن ون كولد زورس كمزي عينت حمام كمزي لنجيرا نغتر رقاقعو كل استغالا تقبر اتمشيت نسو كودي نسامحي زوا نمزنيقع نفت جمجم بحر بحدا يخدو زخونا مقو عزيزوم كوفيلوم ناوقعون كلو جن سام كودن كي تتصبيو إيدو تحزومو اتنا إلكتريك كارنت بو بيل حليفو جوغران خنصافة في قورو كودي إزغير انكلو سحاق معوق أم تساينوان تسحاق سام جن سلا زيترو إزالا انتاي كم سفتر لنوعلو من ميتردان اتمشيت نسو كودن غزو خملس انكلو اتا جيزاو مصحف من باوي قصل حجون اتناي ماي مصماء چغرو سلا زيطفالو قروتي ماي سدمو مليسو تا مستيت قمطاخمو كورنكلو جن مس ايدو تطايقه دغيمو خقمط ايكالن كودي ايدو خندزنقنقنقنيقو اتمستي مس ايدو بماستش تطايقه يزمسل فصيمو دما خورقولي كالن دحر خدي مكرا كاو ايدو فليو امريت يقمطامو نافتو مندق كدكفنكلو ايدو مستمندقوني طاق اتحانتي ايدو خلاقنا موكره اتا خاليتون الطاق سلازنورت تچنانيقو نولدو يصوعم ناغويو ناو كفلو خاتون كلوون كم سبايدر مان كاو لحلي تنطلطلو يصنحم
ከምዚ ዓይነት ኣጋጣሚ ፈፂሞም ሪኦም ስለ ዘይፈልጡ ድማ ንተወከቶምኦም ዝርከቡ ዶክተር ዘይምድዋል ካሊእ ጠቕም ዝገብሩ ምንም ኣይፈልጡን። እቲ ዶክተር ናብቲ ገዛ መፅዩ ኩሎም ዓይነት ኣድለይቲ ዝበሃሉ ምርመራታት ድሕሪ ምግባር ቅልል ዝበለ ሕማም ከም ዘለዎ ይነግሮም እሞ ንኽልቲኦም ወለዱ ካብቲ ክፍሊ ንኽወፁ ሓቲቱ ንኮዲ ንወይኑ ከዛርቦ ይጅምር። ኣብ ዝቕፅል መዓልቲ ኮዲ ከምቲ ንጄስ ቅድሚ ሕጂ ቃል ዝኣተዮ ምሕማስ ንኸላምዶ ናብቲ ስታድየም ከይዱ ንሪኦ። ኣብ ዝሓለፈ ምሸት እቲ ዶክተር ሕማምካ ኢሉ ዝነገሮ ሕማም ከእምኖ ስለ ዘይከኣለ እውን እንታይ ምዃኑ ንምፍላጥ ምስ ጄስ ናይ ባዕሎም ምርመራታት ምግባር ይጅምሩ። በቶም ዝገበርዎም ፈተናታት ድማ ኮዲ ንዓሳ ክእዝዝ ከም ዝኽእል፣ ንኣምፖላት ብኢዱ ሒዙ ጥራይ ከብሪ ከም ዝኽእልን ኖርማል ሰብ ክሕምሰሉ ብዘይኽእል ፍጥነት ክሕምስ ከም ዝኽእልን ይፈልጡ። ኩሉ ነገሮም ወዲኦም ንገዛኦም ክኸዱ እናተፈላለዩ እንከለዉ ግን ጄስ ንኮዲ ኩሎም ዞም ናይ ሕማምካ ምልክታት ዝመፁለዉ ናብ ማይ ክትኣትን ክትነክእን ከለኻ እዩ፣ ስለዚ ካብ ማይ ርሓቕ ኢሉ ይመኽሮ። ኮዲ ግን ፈቓደኛ ኣይነበረን፣ ምክንያቱ እቲ ናይ ሓመሳ ውድድር ንዕኡ ኩሉ ነገር እዩ ነይሩ። እቲ ወሳኒ ውድድር እውን ዝተወሰኑ ሰሙናት ጥራይ ስለ ዝቐረዮ ናይ ግድን ክላመድን ክስልጥንን እኒሄዎ። እቲ ምሸት ንሱ ጆስን ገዛ ተመሊሱ ኣቦኡ ዝኣክቦም ብዛዕባ መርሜድን ካልኦት ናይ ባሕሪ እንስሳትን ኩሎም መፅናዕትታት ይፈትሽ። ብዙሕን ከይዶም ገየ ጆን ናብቲ ክፍሊ ይመጽእ እሞ ካብ ብዙሓት ሰባት ዝሰምዖም ታሪኻት ይነግሮ። ኣብ መንጎቶም ጄስ ዝፍትሾም ነሩ መጻሕፍቲ እውን ናይ መርሜድ ህፃውንቲ ኣብ 13 ዓመቶም ሙሉእ ንሙሉእ መርሜድ ከም ዝቕየሩ ዝነግር ጽሑፍ ይረክብ እሞ ኣቦኡ እውን ትኽክል ምዃኑ ይነግሮ። ኣብ ዝቕፅል መዓልቲ ምስ ኮዲ ኣብቲ ላቦራቶሪ ይራኸቡ እሞ ዝተፈላለዩ መጽናዕቲ ድሕሪ ምግባሮም ኮዲ መርሜን ክኸውን ከም ዝኽእል ይጥርጥር። ኮዲ ዝኽሰምዕ እንከሎ ብጣዕሚ ይግረም። እዚ ክኸውን ኣይኽእልን ኢሉ ድማ ምስ ጄስ እናተኻትዐ ይጸንሕ። ብዛ ሓድሽ ዜና እዚ ብጣዕሚ ተጨናኒቑ ዝነበረ ኮዲ እናጎየ ንገዝኡ ይምለስ እሞ ንወይትና ሼረን ብምርካብ ትኽክለኛ ናይ ደም ወለዱ ግድን ክረኽቦም ከም ዘለዎ ይነግሮም። ግን ወለዱ እቲ ኣጋጢሙ ንዝበሎም ነገራት ፈፂሞም ስለ ዘይኣምንዎ ክንድኡ ትኩረት ይሃውን። ኮዲ ዘርዎ ቀዲ ከም ዘይኮነ ንምርግጋጽ ሓንቲ ኢዱ ናብ ማይ የእትያ እሞ ቆርበቱ ናብ ናይ ዓሳ ይቕየር። ወለዱ እውን ብዝረአይዎ ነገር ብጣዕሚ ደንጊጾም እቲ ሓቂ ክነግርዎ ይውስኑ እሞ ናብ ሓደ ክፍሊ ሒዞሞ ኸይዶም ኮፍ ይብሉ። ቅድሚ 13 ዓመት ኣብ ጃልቦኦም ተደርዩ ከም ዝጸንሖም ድሕሪ ምርዳእ እውን እዚ ሚስጥር እዚ ካሊእ ሰብ ንኸይፈልጦ ንኽጥንቅቑ ፈፂሙ ናብ ማይ ንኸይኸይድ ትነግሮ። እዚ ማለት ናብቲ ቁሩምተይ መዓልታት ጥራይ ቀሪቦኒ ናይ ሓመሳ ናይ ኦሎምፒክ ውድድር ክኸይደ ይኽእልን ማለት እዩ። ብዚ ዜና እዚ ብጣዕሚ ሓሲኑ ዝነበረ ኮዲ ክፍሉ ዓፅዩ ንመዓልታትን ከይወፀ ይጸንሕ። ሓደ ምሸት ግን ኮዲ ከምቲ ቅድሚ ዝተወሰነ ግዜ ርእይዎ ዝነበረ ናይታ ባሕሪ ትሕምስ ዝነበረ ተዲኡ ሕልሚ ክርኢ እንከሎ ምናልባት ጄስ መርሜንኻ ዝበለኒ ሓቁ ዶ ይኸውን ኢሉ ምጥርጣር ይጅምር። ኣብ ዝቕፅል ንግሆ ንሶምን ከይሰምዕዎ ቀሲሉ ንታሕቲ ይወርድ እሞ ወይትና ሼረን ብዛዕባ ናይ ወዶም ኩነታት ብጣዕሚ ተጨኒቖም እናተኻትዑ ይሰምዖም። ኮዲ ማይ ዝበሃል ካብ ዝነክእ ሰሙናት ስለ ዘሕለፈ ሕጂ ማይ ተነኺኡ እንታይ ዓይነት ውፅኢት ክህልዮ ከም ዝኽእል ንምርኣይ ወለዱን ከይርእይዎ ናብቲ ባሕሪ ከይዱ ይሕምስ። መጀመርያ ብጣዕሚ ሕጉስ ኮይኑ ደስ ይብሎ፣ ምንም ፍልይ ዝበለ ነገር ዝፍጠርሎ ኮይኑ እውን የተሰምዖን። እታ መርሜድ ኣዲኡ እናሓመሰ ብርሕቐት እናተኸታተለት ከም ጥሙተላ ግን ምንም ኣይፈለጠን ነይሩ። ኣብቶም ዝሕምሰሎም ነበረ ናይ መጀመርያ ደቓይቕ ቆርበቱና ናይ ዓሳ ስለ ዘይተቐየረ ኩሉ ነገር ናብ ዝነበሮ ዝተመለሰ ኮይኑ ይስምዖ እሞ ብጣዕሚ ይሕጎስ። ግን ናይ ምሕማስ ክእለቱ ካብቲ ካልእ ግዜ ዝበለፀ ይኮይነኒ። ከም ዶልፊን ድማ ካብ ውሽጢ ማይ እናነጠረ ንላዕሊ ይወፅእ። ሓመስኡ ወዲኡ ደስ ኢልዎ ናብቲ ገምገም ባሕሪ ይምለስ። ግን ተሓጓሱ ኩሉ ናብ ሓዘን ይቕየር። ምክንያቱ ሕዚ ቆርበቱ ዘይኮነ ናብ ናይ ዓሳ ትቐይርኔስ ከም ናይ ዓሳ ዝበለ መሐመሲ የውፅኢነ። ነገራት ክገዱ ግን ኣብታ ሰከንድ ንሳሳም ትመጽእ እሞ ምስኣ ክሕምስ ይደሊ ተኾይኑ ተሓቶ። ኮዲ እቶም ኣእዳው ንኸይትሪኦም ናብቲ ውሽጢ ሑፃ እትዮም እሞ በይኑ ክኸውን ከም ዝደሊ ይነግራ። ንሳ እውን ሓዚና ሓዲጋቶ ትኸይድ። እቲ ቀትሪ ንሱ ምስ ጄስ ምሕማስ ንኸላሙዶ ተቋፂሮም ስለ ዝነበሩ ኣብቲ ስታድየም ይራኸቡ። ጄስ ንኮዲ ብጣዕሚ ተጨኒቑሉ ስለ ዝነበረ ንዓይ ምሕማስ ምልማድ ገዲፍካ ንሰውነትካ ገለ መፍትሒ ንኣልሽሉ እንተመኽሮ ፈቓደኛ ኣይነበረን። ጄስ ጎበዝ ሓማሳይ ናይ ምዃን ሕልሙ ንዕኡ ክብል ንኸቋርፆ ፈቓደኛ ኣይነበረን። ኣብቲ ሰዓት ናብቲ መሐመሲ ሾውን ይመጽእ እሞ ጄስ ገና እናተላመደ ከም ዘሎ ብምርኣዩ እናሰሓቐ ይቕልደሉ። ኮዲ ብዚ ፀዋይዙ ብጣዕሚ ተናዲዱ ስለ ዝነበረ ንጆስ ንኽከላኸለሉ ምሾን ይበኣስ። ካብቲ ቦታ ቀልጢፉ ንኽርሕቕ ድማ ይእዝዞ። ኣብ ዝቕፅል መዓልቲ እቲ ጽቡቕ ወነሩ ዓብዪ ውድድር ዝካየደሉ ዕለት ስለ ዝኾነ ሎማዓንቲ ምንም ባእሲ ክፈጥር ኣይደልየን። ሽዑ እቲ ትኽክለኛ ሳዕራይ ምዃነይ ከርእየካ ኢሉ እናፈከረ ይጸንሕ። ጄስ ናይ ኮዲ ሚስጥር ኣብቲ ውድድር ንኸይኽሸፍ ስለ ዝፈርሐ ሓሳቡ ንኽቐይሮ ይሞክር፣ ግን ድማ ከይተሳኽዐሉ ይተርፍ። ኮዲ ንሾን ህልኽ ሒዝዎ ዝቕፅል መዓልቲ የራኽበና ኢሉ ይፈላለዩ። ኣብቱ ናይ ውድድር መዓልቲ እቲ ኣሰልጣኒ ንኹሎም ጓንትኡ ኣኪቡ ሞራሎም ዘለዓዕል ዘረባ ድሕሪ ምግባር ነቲ ውድድር ምድላዋት ንኽገብሩ ይሰዶም።
ግን ኮዲ ክሳብ ሕጂ ከምዘይመፅእ ክርኢ እንከሎ ብጣዕሚ ይጭነቕ ናብ ሳም ከይዱ ድማ ናበይ ከይዱ ኢሉ ይሓታሞ ሳም እውን ንዝተወሰኑ መዓልትታት ከምዘይተዛረበቶን ከምዘይርእየቶን ትነግሮ በቲ ወገን ኮዲ ነቶም ካብ ገዛ ከይትወፅ ኢሎም ነበሩ ስድርኡ ንኸእምን ኣብ ዓራት ደቂሱ ዝውዕል ይምስል ንሶም ክወፁ እንከለዉ ግን ቀልጢፉ ኩሉ ንብረቱ ሒዙ ብሞሽኮት ይወፅእ እሞ ናብቲ ውድድር ዝካየድሉ ስታድየም ይጎይ ጄሲ እናመፀ ክሪኦ እንከሎ ብጣዕሚ ይጭነቕ ናብ ቀረብኡ ከይዱ ድማ እንድሕር ናብቲ ማይ ኣትዩ ኩሉ ሚስጥሩ ክሸፍ ስለ ዝኾነ ንኸይሕምስ ብተደጋጋሚ ይድምኖ ግን ኮዲ እቲ ዕድመ ልክዑ እናሰልጠነሉ ዝነበረ ሰዓት ንሓንቲ ኣጋጣሚ ኢሉ ክሕልፎ ይደልየን ክዳውን ተቐይሩ ድማ ነቲ ውድድር ይዳለ እቲ ውድድር ክጅምር እንከሎውን ሾንና ኮዲ ብዝተፈለየ ፍጥነት ይሕምሱ ስለ ዝነበሩ እቲ ዝከታተል ነበረ ሰብ ብጣዕሚ ይግረም ኣብ ተመሳሳሊ ሰዓት ጆን ባናኩለር ሒዙ ናብቲ ውድድር ይመጽእ እሞ ናይ ኮዲ ብቕዓት ክርኢ እንከሎ ቁሩተ ይጠራጠር ኮዲ ድማ ቀስ እናበለ ንሾን ይሓልፎ እሞ እቲ ውድድር ቀዳማይ ኮይኑ ብምውዳእ ቅድሚ ሕጂ ተመዝጊቦም ዝነበሩ ኩሎም ሪከርዳት ይሰብር ግን ጄስ ኣብ ናይ ኮዲ እዳው መሐመስ ከም ዝወፀ ይርኢ እሞ ኣቦኡ ከይጠመተ ፈጢኑ ንኸጠንቅቆ እናጎየ ይጸንሕ በቲ ወገን ኮዲ ንኽወፅእ ኣብቲ መሐመስ ዝነበረ ሓጭን ይነኽኦ እሞ እቲ ካብ ኢዱ ዝወፅእ ኤሌክትሪክ ነቶም መሐመስ ዝነበረ መብራህትታት ኩሉ የቃጽሎ እቲ ኣጋጣሚ ካብቲ መሐመስ ሰብ ከይርኦ ንምውፃእ ይጥቀመሉ ጃኬቱ ሒዙ እናጎየ እንትኸይድ እውን ጆን ኮዲ ክስዕሮ ዝኸኣለ ገለ ሓሽሽ ተጠቒሙ ስለ ዝዓመፀ ኢሉ ኣሚኑ እናጎየ ይስዕቦ ኮዲ ኣብቲ ውሽጢ ክዳውንቲ መቐየሪ ክፍሊ ኣብ ላዕሊ እንትንጥልጠል ሾን ድማ ብታሕቲ ኮይኑ እቲ ሓቂ ምስ ፈለጥዎ ህይወትካ ከበላሸልካ እየ እናበለ ይፈራርሖ ሾን ኣሊሹ ክረኽቦ ስለ ዘይከኣለ ቀዊፁ ይወፅእ እሞ ኮዲ እውን ወሪዱ በቲ ዳሕረዋይ ኣፍ ደገ ይወፅእ ወለዱ እውን መኪኖም ሒዞም እናተፀበዮ ይፅንሑ እሞ እናጎየ ይስቀል እዚ ኩሉ እንትፍጠር ግን ቀዲሙ ይጠራጠር ዝነበረ ጆን ብርሕቐት ከም ዝሪኦም ሎ ምንም ኣይፈለጥን ገዛ ተመሊሶም ጠልቂኡ ዝነበረ ኢሉ ክድርቕሉ እናመከሩ ሼረን ብዛዕባ እዚ ሚስጥርካ እዚ ዝፈልጥ ሰብ እኒኦ ኢላ ትሓቶ ኣብታ ሰከንድ ንሳ ጄስ እናጎየ ናብቲ ገዛ ይመፅእ እሞ ኮዲ ሪከርድ ድሕሪ ምስዋሩ ካብቲ ስታድየም ስለ ዝጠፍአ ብዙሓት ሰባት ክጠራጠሩ ገይሩ እዩ ቀልጢፍካ ክትምለስ ኣለካ ኢሉ እናነገሮ ይጸንሕ ብዙሕን ከይዶም ገይድ ሳም እውን ሰብ ከይተፀበያ ናብ ውሽጢ ተኣትሞ ኣብ ናይ ኮዲ ኢድ ወቂሉ ዝነበረ መሐመስ ሪኣ ብጣዕሚ ትድንግፅ ነብሳ ምቁፅፃር ተሳኢንዋ እውን ፈንቲታ ትወድቕ ክትስእን ከላ ተደናጊፃን ተደናቢራን እያ ነይራ ኮዲ ቀስ ኢሉ ይቐርባ እሞ ቅድሚ ሕጂ ንዘርአያ ፀዋያት ይቅርታ ሓቲቱ ሚስጥሩ ንማንም ንኸይትነግር ይልምና ሳም ቅድሚ ምውፅኣ ብዛዕባ እቲ ጉዳይ ንማንም ከምዘይትዛረብ ቃልዋላ ትእተየሉ ዳኣ እምበር ብዝከም ዝበለ ነገር ምንም ርክብ ክህልያ ከምዘይደሊ ደጋጊማ ተነግሮ ኣብ ዝቕፅል መዓልቲ ኮዲ ናብ ትምህርቲ ከይድ እንከሎ እቶም ናይ ሓመድ ሳዕርክቱ ይረኽቦም ሾን ግን ምንም ግዜ ከይጥፍአ ኮዲ እቲ ውድድር ክስዕር ዝኸኣለ ገለ ኬሚካል ተጠቒሙ ከይኮነ ከምዘይተርፍ ምዝራብ ይጅምር እዚ ኸይኣክል ኣብ ትምህርቲ ቤት ዝነበረ ኩሉ ተምሃራይ እናጠመተ ንኽበኣሶ ብተደጋጋሚ ይለኽፎ ነይሩ ኣብ መጨረሻ ዓቕሉ ዝወደአ ኮዲ ብኽሳሉ ዓኒቑ ባእሲ ይጅምር እሞ ጄስ ኣብ መንጎኦም ብምእታይ ጠጠው ክብሎም ይሞክር ግን ኮዲ ናይ ሾን ድጠርፊ እናሰምዐ ሱቕ ኢሉ ክጸንሕ ስለ ዘይከኣለ ንኾቕዖ ደጊሙ ይበኣሶ እሞ ንጥምጣሞም ይቕጽሉ እቲ ባእሲ ካብቲ ዝነበሮን ከይገደደ ግን እቲ መምህር ይመጽእ እሞ ኣብ መንጎ ኣትዩ ንናብ ክላሶም ይሰዶም እቲ ምሸት ንሱ ርእሱ ካብቲ ዝነበረ ጭንቂ ንምቕላል ንኸሕምስ ናብቲ ባሕሪ ይኸይድ ንዝተወሰነ ደቓይቕ እናሓመሰ ድሕሪ ምጽናሕ ግን እታ መርሜድ ዝኾነት ትኽክለኛ ኣዲኡ ይረኽባ ኮዲ እዛ መርሜድ ኣዲኡ ምዃና ንኽፈልጥ ብዙሕ ግዜ ወሰዶን ኢዱ ናብ ኢዳ ሰዲዱ ክሕዛ እናተዳለየ እንከሎ ግን ሃንደበት ጆን መርከብ ሒዙ ይመጽእ ኣዲኡ ንኮዲ እንከይተርእየት ካብቲ ቦታ ከተምልጥ ወላ ትሞክር ዳኣ እምበር ጆን ንነዋሕቲ ዓመታት መርሜድ ናይ ምህዳን ብቕዓቱ እናማዕበለ ስለ ዝመፀ ብደንቢ ገይሩ ይርአ ኮዲ ኣብ ጎና ሕምስ ከም ዝነበረ እውን ብደንቢ ገይሩ ይስተውዒሉ ደንጊጹ ዝነበረ ኮዲ ኣብቲ ባሕሪ ናብ ጎየ ይወፅእ እሞ ንገዝኡ ይምለስ ናብ ገዝኡ ተመሊሱ ቅድሚ ምድቃሱ ግን ናብ ሳም ይድውል እሞ ኣብ ዝቕፅል መዓልቲ ዝነግራ ብጣዕሚ ወሳኒ ነገር ስለ ዘለዎ ኣብቲ ገምገም ባሕሪ ንኽትረኽቦ ይሓታ ዝቕፅል መዓልቲ ጄስ ኣቦኡ ጆን ነታ መርሜድ ንምሓዝ ዓበይቲ መፈንጠራት ከም ዘዳልሎ ይርኢ ተደናጊጹ ንኮዲ ንኸጠንቅቕ ድማ ናብቲ ገምገም ባሕሪ እናጎየ ይኸይድ ኣብ ተመሳሳሊ ሰዓት ኮዲ ንጄስ ይረኸባ እሞ ኣብ ዝሓለፈ መዓልቲ ንዝበላ ቃላት ይቅርታ ሓቲቱ ንነዊሕ ግዜ ስለ ዘይረኣያ ብጣዕሚ ከም ዝናፍቓ ይረድኣ ምስ ተዓረቑ ሒዝዋ ናብቲ ማይ ይኸይድ እሞ እቶም ናይ ዓሳ ዝመስሉ መሐመሲኡ ደጊሞም ይመፁ ኣብኡ እውን እታ መርሜድ ዝኾነት ትኽክለኛ ኣዲኡ ካብቲ ባሕሪ እናወፀት ይርኣ እሞ ኣዲኡ እውን ከላልያ ከም ዝደልየ ይረድኣ ጄስ ንኣዲኡ ንኮዲ ብዓይንታ ክትሪኣ እንከላ ብጣዕሚ ትግረም ክሳብ ሎሚ መርሜድ ርአ ዝበለ ሰብ ከም ሕሙምን ዕውድን እዩ ዝቑፀር ነይሩ ኣብታ ሰከንዲ ንሳ ግን ኮዲ ብጣዕሚ ሓያል ቃንዛ ክስምዖ ይጅምር እተው ኢዱ ዝነበረ መሐመሲ ብፍጥነት ይደረቕ ናብኡ ክርኢ እንከሎ እውን ናብ ዓብዪ ናይ ዓሳ መሐመሲ ከም ዝቕየሩሉ ይርኢ ኮዲ ብቓንዛ ተኻኢሉ ንሳም ወለዱ ንኽፅውዕሉ ይሰዳ እሞ እናብ ጉየት ከይዳ ንሼረንና ወይት ትፅውዖም
ኣብ ተመሳሳሊ ሰዓት እታ መርሜድ ኣዲኡውን ንኽትሕግዞ ኢላ ትመጽእ እሞ ጃክ ንሳ ንኽትመጽኦ ግድን ንኮዲ ክወስዶ ከም ዘለዎ ተረዲእዎ ናብ ጃልኡ ሰቒሉ ኣብቲ ባሕሪ እናዞረ ይጸንሕ። ጄስ እውን ኣቦኡ ንዓርኩ ጠሪፉ ከም ዝወስደሎ ይርኢ እሞ ንኽሕግዞ እናጎየ ይኸይድ። ጆን ድማ ብታሕጓስ ተመሊኡ እታ መርሜድ ናባይ ንኽትመጽእ ምስ ኮዲ ደቓይቕ ጥራሕ እዩ ዘድልየኒ ኣይጎድኦ ነጆኻ እናበለ ይጸንሕ። ከምቲ ዝተጸበዮ እታ መርሜድ ወዳ ንምድሓን ናብታ ጃልማ እናቐረበት ትመጽእ። ሓሳቡ ተሳኺዑሉ እውን ናብ ሓደ ዓብዪ ኔት ተእትዮ ሒዛ ኮዲ ወላው ሓያል ቃን ዝኣትዩ እንከሎ ብዛዕባ ኣዲኡ ምሕሳብ ከቋርጥ ስለ ዘይከኣለ ንጄስ ኣዲኡ ንኽሕግዘሉ ይልምኖ። ጄስ ካራ ሒዙ እቲ ኣዲኡ ተኣሲራሉ ዝነበረት ኔት ንምቑራጽ ናብቲ ውሽጢ ማይ ይኣቲ። ግን ጆን እታ መርሜድ ካብቲ መጻወዲኡ ከም ዝወጸት ክፈልጥ እንከሎ ብጣዕሚ ይሓዝን እሞ ነቲ ኔት ተንጠልጢሉ ሒዝዎ ነበረ ገመድ ይፈትሖ። ክሳብ ሕጂ ምሕማስ ብደንቢ ገይሩ ዘይከኣለ ጄስ እውን በቲ ኔት እግሩ ተኣሲሩ ናብቲ ውሽጢ ባሕሪ ይጠልቕ። እንታይ ከም ዝተፈጠረ ምስ ተረድኦ ጆን ወዱ ንምድሓን እናውገየ ናብቲ ውሽጢ ቃላይ ይኣቲ። ግን ኣብዚ ዝተደናገጸ ኩነታት ኮይኑ ምንም ክገብረሉ ኣይከኣለን። ኮዲ ካብቲ ወዲቑሉ ነበረ ይትስእ እሞ ዘሊሉ ናብቲ ባሕሪ ብምእታይ ንጄስ እናጎተተ ሒዝዎ ይወፅእ። ሳራ ወይትና ሼሬን ይመፁ እሞ ተሓጋጊዞም ነቲ ብዙሕ ማይ ሰትዩ ውንኡ ስሒቱ ዝነበረ ጄስ ከንቅሕዎ ይሞክሩ። ሲፒአር ምንም ይሰርሕ ስለ ዘይነበረ ኮዲ እቲ ናይ ኤሌክትሪክ ዓቕሙ ተጠቒሙ ንጄስ ሓንሳብ ኣፍ ልቡ ይነኽኦ እሞ ሰትይዎ ዝነበረ ማይ ተፊኡ ደጊሙ ምትንፋስ ይጅመር። ጄስ ብዘጋጠመ ነገር ብጣዕሚ ተደናጊጹ ይነቅሕ እሞ ናብ ኣቦኡ ብምጥማት ሓቂ ኸያኻ እዚ ኩሉ ዓመት መርሜድ ኣለዎ እናበልካኒ ኣያመንኩኻን ግን ትኽክልኻ ነርካ ኢሉ ይነግሮ። ጆን ግን ህይወቱ ወዲ ሓደጋ ድሕሪ ምእታይ ብጣዕሚ ደንጊጹ ስለ ዝነበረ እዚ ኩሉ ነገራት ድሕሪ ሕጂ ንዓየ የግድሰንን ኢሉ ንወዱ ይሓቕፎ። ኣብታ ሰዓት ንሳ እታ መርሜድ ንማንም ሰብን ከይፈረሐትን ከይሓፈረትን ካብቲ ማይ ትወጽእ እሞ ኩላቶም ይርእዋ። ሼርን ብዝረአቶ ነገር ብጣዕሚ ተገሪማን ደንጊፃን ንኮቢ ዋላ ኸመደ ተዕውዮ ዳ እምበር ኣዲኡ ከም ዘይኮነ ተረዲእዋ ናብቲ ባሕሪ ምስ ኣዲኡ ንክኸይድ ትፈቕደሉ። ኮቢ ናብቲ ባሕሪ ዘሊሉ ምስታና 13 ዓመት ትጽበዮ ዝነበረት ኣዲኡ ህይወቱ ቅጽል ምዃኑ እናረኣና ድማ ፊልም ናይ ውዳእ ተዘናጊዕኩም ክትኮኑ ተስፋ ይገብር። ብወገነይ እዚ ፊልም 7 ካብ 10 ወይ ክሓልፍ ንስኹም ክንደይ ከም ትብዎ ኣብ ኮመንት ምጽሓፍን ሓሳብ ርእይቶኹም ምክፋል እዚ ቪድዮ ላይክ ቻናልና ድማ ሰብስክራይብ ማባል ከይትርስዑ። ብዞም ዝቕጽሉ ቪድዮታት ክሳብ ንራኸብ ሰናይ ጻንሒት።